سلامنت عنانا مسخم يكون زخبركم تغتلتي نارا بروس انترتينمنت مدبس كان حسب اللوم كم تزحلف استفلالي كورنا زتكرا ارست زقربز نوركو نلمون كاب تزحلف قرب فلي بزبله وانا غداي كاب نفسي جميركا تقيدنا نغبرو زلنا ارستيك زارب كلنا سمعنا تغباراو نخون صعار اتربحا نتم زو حدو زيكونس نتم زو زحنا يخون مجمرتا نزا صحفتي كقرب زقدد المغنيات اتي بترغاغامي كند دو زبل ممليسو تقصل زلو حلافنت وسيتكا زي حلافنتاو سراح مسرح يوم اذا قبل كلخو بزعبا امناي سدتنيا بيت صحفتات زرقه بالحاتو زيرداكا شفت كزارب سلازلخيام كم ارتراوي مسداتكا خي اكل بخاما خي ارتراوي كتبدل معرك ندين مقبالو كبيد مخانو نزردو نغزا نفسخا مكفاع موصع مالت يوم إذا حجي كزاربلو دلي زلخو قداي أب كالوت هاقرات أفريقيا يخون أب كالي ألو يلن رقص أنيا كوينة كزارب ايدلن باتي زرع أخوون بوتم ناي زرعي هو مستيات كوينة كزارب جن أب ناي سدتنيا تتزقبرني أوفيس سرحات أبي تيبياني قواندان زعي قبونتكا كام مقلاق صحاليفكا سمعتاو نخط كونون زدفافو كستاتات ترئيخام اتي تحاتيتو ملاسي كركوبو تدلي زلو حتو انتايون تتبايلو قداماي نمنتاي كفيلنا كنحزو زي قبقنا ورقت أشحات كفيلنا نحزو كلااي نمنتاي أبزخنا يون زي سلطنا ملو معالتن ليتن تسرعنا نوعل نحدر سلوت أقولقلوت كم تم كالوت زي نركب سالساي كابتم كالوت سدتنياتات نعنا انتاي زفلينا سلزلو قداينا قلتفو زي سالت جنزب كنكفل نحتات وتم كالوت سدتنياتات كمانا كنسوم انا تفرحو نحنا ندفر إذا تريا كونن أبوش تأتيخا بوزح ساقامات كتوت تخيل حراي إزي قلق تكس زسانحا اتي كم قبو بمطانو خنرخبو زقبقنا جن زي رخبنا يوم نمنتاي كركب زي تخألن تتباهيلو كنحاب انت زي دلينا كم تخلونا نفلطو اتم نخقل قلو استمرتو حلافنو تم زنقعهم نابولك أو روحو أمس لزدهاو يوم من البات اتم بابتم دليتنا خنقبر نخلينا زبلو يغريتا دليتو زقبر حدا فتاريو اتم بابتم زمرحو متان قلطيفو خسلطم متان كم سبم كيتصبيو نتم ابناي سدتنيا بيت صحفتات بغنعنا كاغلغلو استمرصو بغداي غنزب تخفيلهم كسالطو كم زلوم ميرمم يخونو ازغن بقوع ممغنيتا كخوناي كالنيو قال كاب تعذبتات ابي غواندا استرعيم نحنتي غزياويت منقسقاسيت ابستوسن اوارح تحدث اسايلم سيكر نختحز تحالفو مسجدل مسن نرئي قداماي نغسلتكان زيك سلتكان تسرعي خايخا توعل بغن أنا مستتصبه كي سلتكا غزيخان نيمقو عزيان كسيركات ملاس بدحري اون كم كسام معاس نيمقو عزيا كخسر أمقو عزيا غنزبي كابزو ودقو نزيهم سليه بغ غلاغل يحشني أبز بالمدمدمتات بتصح إذي كخون كندم مغنيات السبت عامس لزبزحي كونن اتزقنا أني ناي سومالاويان سمرتيوم أب مسرع عصبيقهم كمانا يبزحون كلو نحنا كي سلتنا نملس نسوم قدمينا قدم وديهم علوم كملسكم اتمغنيات ززمت سب قبو اغلغلوت كندرخيبو زخيد قال بسبسب بتليفون وديو يصنح قدمي زمت كيسلطن كلو ترغاغي يمطيو بغله مليقو اصليطو يخيد كاله اون كموم گنزب حليفو قد صنيحو كيتصبيه بوارديان بينو تصوعي اتو مسكين وصو حزب خا كم سولار صحاي يصلو بصحاي نفاسن يغرف كاله زغرمون علوم بقال أساليتكا بخندي وطت نتا تملأ فورم ملئكا كندي وديهم زبخا حيزم ما سوق يبلوم مجمرتا انتم ملئكا يوم أبتا تسعب يوم كحزوخا زفتنوم نعبا بجاخا ودأ اللي كخيت تبلوم اتا أبو تسرح زلا سرح بزي حواس لزلو كنديني حجي خيت ودأ لكا نالبات صباح متسا ويكا أقل رأي الله تبهال زمز أخا يوتفلت يخا كندي قزيخاني قنزب كانيخا تتفق زلخام كملس لزيدلي كفيلو خسالت اي زبل ودو حساب سلازلواميو ناتي زي ربح من مغنيتا زغربو الكام እዞም ናይ ገንዘብ ረብሓ መሰርሕቶም ዝኾኑ ዩጋንዳውያን ከዓ ዝኸፈለ ጥራይ ዝኸብር ኮይኑ ስለ ዝስምዖም
ካርሙኻ ይደናደኑም ክብረት ከም ዘይብልካ ወላ ንኽተሓትት እንተመጻኻ ደፊኦም የውጽኻ ወረ ዝተሃርሙ እውን ኣይሰኣኑን እዮም እዚ ግን እቶም ከገልግሉ ዝተመርጹ ግደፍዎም ተሰሪዖም ጉዳዮም ከሳልጥዮም እንተ ዝብልዎም እዚ ኩሉ ኣይመወረደን እዚኦም ግን ናይ ሓባር ጉዳይ ስለ ዘራኽቦም ብሰንክቶም ደቂ ዜጋታትና ዘድፈሩና ክንናዓቕ ዘይግቡእና ገንዘብ ክንከፍል ተገዲድና እምበር ኤርትራዊ መስርዕኻ ሓሊኻ ግቡእካ ምፍላጥ ዝጠፍኦ ተገልጋሊ ህዝቢ ይኮነን እኳ ደኣ ብሓላፍነቱ ንዝተጸገሙ ይኹን ዓበይትን ነፍሰ ጾራትን ብሕልንኡ ቀዳምነት ዝህብ ህዝቢ እዩ እቲ ዘሕዝን ከኣ ብጽልዋ ናይ ገለ ኤርትራውያን ምስ ገንዘብ ዝተሓጸዩ እቶም ኡጋንዳውያን እውን ኤርትራዊ ገንዘብ ወሊዱ ዘሓድር እዩ ግዲ ዝመስሎም ኣብ ዝኾነ ጉዳያት ኤርትራዊ ረኣዩ ኣርማ ዶላርያ ኣብ ዝዓይኖም ትሰኣሎም ነዛ ኣሳይለም ሲከር ብሓንቲ መዓልቲ እንተነውሐ ብክልተ መዓልቲ ክትሕዛእ ትኽእል ዶላራት ክትከፍል ትግደድ እንተዛ ፍሉሳ ተስሞ $1,000 ዶላርያ ንሳ ከማን ኦሪጂናል ዲያ ፌክ ማሽን ትፍለጣ ናይ ካናዳ ፕሮሰስ ሃሊካ ብክንደይ ኮለል ግሩፕ 5 ዲኻ ካልእ ርኺብካ ተጸጊምካ ተሓዊልካ እናነበርካ $1,000 ከፊልካ ከተውፅእ ቀሊል ኣይኮነን ናይ ከባቢ ሓደ ዓመት ትሕወሎ ማለት እዩ እቲ ዝገርም እቶም ኣሳይለም ኣለና ንበሃል ኤርትራውያን ክንድቶም ፍሉሳተስ ዘለዎም ሶማልያውያን ኣይንኸውን ኢና ንሕና ነታ ኣሳይለም ክንሕዝ ክንደይ ንጽበ ሶማልያውያን ግን ከም ተራ ተጸዊዖም ፍሉሳተስ ክቕበሉ ትርኢ እዚ ተርእዮ እዚ ወላ ኣብ ኢትዮጵያ እውን ይርአ ነይሩና ኣሎን ካብ ማዕስከራት ጀሚርካ ክንደይ ቅቡል ጉዳይ ዘለዎም ጉዳዮም ንወፃኢ ሃገር ክኸዱ ዝግብኦም ጽጉማት ስድራቤታት እቲ ዘእተውዎ ኬዝ ምስ ተቐበልዎም እቶም ስርሖም ጅብኦም ዝኾነ ኢትዮጵያውያንን ኤርትራውያንን ግን ምእንቲ ረብሓ ነቲ ጽጉም ገዲፎም እንተ ብገንዘብ ንኻልእ ክሸጥሉ እንተ ምስ ፈታዊኦም ቤተሰቦም ክፋተውሉ እቲ ምስኪን ውፁዕ ህዝቢ ሃረር ኢሉ እናተጽበየ ብኸፉ ይዝመት ኣብ ናይ ኣዲስ ኣበባ ናይ ስደተኛ ቤት ጽሕፈታት እውን ከምኡ ሙሉእ ለይቲ ተሰሪዕካ ሓዲርካ ክንስኻ እቶም ኢትዮጵያውያን ሓለውትን ናይቲ ከባቢ ነበርቲ መንእሰያትን ምስ ኣብ ቤት ጽሕፈት ዝሰርሑ ደቂ ዓዶም ኢትዮጵያውያንን ከምኡውን ኤርትራውያንን ኮይኖም ነቶም ገንዘብ ዝኸፈልዮም ቀዳምነት ዝህብዎም ሓንቲ ሓቀኛ ኣብ ኣዲስ ኣበባ ናይ ስደተኛ ሓውና ዘጋጠመት ምስ ነገሩኒ ብጣዕሚ ተሰሚዕኒ ክሳብ ክንድዚ ዲና ብኾፍና ሞይትና ክሳብ ዝብል ኮይነ ምስኪናይ ሓውና መታን ክሰልጠይሉ ገዝኡ ኸይከደ ኣብቲ ኣብ እንቁላል ፋብሪካ ዝርከብ ናይ ስደተኛታት ቤት ጽሕፈት ኣብኡ ሓዲሩ እቶም ኦፊሰራት ስርሖም ምስ ጀመሩ ድማ እቶም ኣብቲ ከባቢ ዝቕመጡ ኢትዮጵያውያን ምስቶም ኣብ ውሽጢ ዘለው ርክብ ስለ ዘለዎም ነቲ ኣብኡ ዝሓደረ ቀዳማይ በዓል መስርዕ ገዲፎም ካልኦት እንተኸፋተወሉ እንተ ዝኸፈሉ ኮይኖም ክእትዉ ምስ ጀመሩ እቲ ወዲ ቅድሚኡ ዝነበረ ሰብ ከምዝየለ ፈሊጡ ክዛረብ ምስ ጀመረ እቶም ኣዋዳት ተሓባቢሮም ሃረምዎ እዚ ኩሉ ኤርትራዊ ግን እናረኣየ ሱቕ ኢሉ እዝስ ኣየሕዝንን ዶ ሪጋኻ ከይትምንጠል ፍርሒ ሒዝካስ ንወዲ ዓድኻ ንስላሓቂ ክትጣብቕ ዘይትኽእል ካብቶም ብዙሓት ነይሮም ዝበልዎም ህዝቢ እኮ 5 ወዳት ከማን ማእኸልዎም ነይሮም ከም ተወሳኺ ዝገርሙን ብጀካይ ኤርትራዊ ካልኦት ዜጋታት ከይተሰርዕዮም ዝኣትዉ ንምንታይ ኤርትራዊ ጥራይ ክሳብ እናሓደረ ዝስራዕ ሕቶን መልስን ዝኾነ ትሕተያ ኣብ ቅድሚት ዝስራዕ ነገር ኣብ ዝኾነ ይኹን ሓላፍነት ክትወሃብ ከለኻ እኮ ኮፍ ዝበልካዮ ናይ ስራሕ ሰይዳን ጅቦኻን ከተማሙቕ ዘይኮነስ ብቕንዕና ነቲ ዝቑረረ ውፅዕ ዜጋኻ ከተገልግል ከተማሙቕ እዩ እቲ ዝገርም ብዝኸድናዮ ገንዘብ ክብልኻ ምስ ትርኢ እንታዩ ነገሩ እቶም ሰራሕተኛታት ደሞዝ ዘይብሎም ኮይኖም ከም ሽጣራኹም ድዮም ዝበሃሉ ኮይኖም ኣብ ዝብል መደምደምታ ኢኻ ትበጽሕ ኮይኑ ተሪፉ ግን ንሕና ከም ተገልገልትን ህዝብን ካብኡ ሓሊፍና እውን ጽባሕ ሓላፍነት ክንሕስለን ንኽእል ዝዓበየ ጸገምናን ክንገብሮ ዘለናን እንታይ እንተይልና እንታይ ገደሰኒ ዝብል ቫይረስ ናይ ነብስና ክታበት ክንረኽበሉ ኣለና ነታ ሓንሳብ ንረብሓ ኢልና መስራዕና ብራና ከነባላሹ ዘይኮነ ነቲ ዝመጽእ ሳዕቤኑን ወለዶን ንርአ ሰኣን ሓንሳብ ጸኒዕና ከይንቃለስ ንጌጋ ሓቢርና ጌጋ ይምባል ንባዕልና ካባይ ጀሚርካ ጌጋ ኮይና ንነብር እንታይ እቲ ዘይሕብረና ኢልካ ተሓስብ ስለንፈርሕ ድዩ ነፍስና ስለንፈቱም ወይስ ሰባት ስለንፈላሊም ርሑቕ ከይከና ከም ሶማል ብብዙሕ ነገራት ኣብ ሃገሩ ሰላም ዝሰኣነ የለን ኮይኑ ግን ከምዛ ንሪኦም ኣብ ዝኾነ ሃገር ተፈራሕት እዮም
ሓደ ሰማላዊ ዝኾነ እንተኾይኑ ኣብ ጥቑ ዘለዎ ኣይኮነን ወላ ካብ ርሑቕ ተጸዋዊዖም ዝመጹ እዚ ኸኣ ንዝኾነ ነገር ወላ ካብ ሃገሮም ወፂኦም ሓቢሮም ጥራይ ክሓልፍዎ ከም ዝኽእሉ ስለዝኣመን እዩ ስለዝኣመኑ ጥራይ ዘይኮነ ኣብ ተግባር ፈቲኖሞ ውጽኢታዊ ስለዝኾነ የቕሬታ ሰማላ ብዚሐ ከም ኣብነት ክትጥቀስ ዘለዎ ስምረት ስለዘለዎም እየ ንሕና ኤርትራውያን ከም ሓቅኮ ሃገራት ከይወዳደርና ታሪኽ ኣቦታት ዘለና ብብዙሕ ቅያታት ሽምና ተሰኒድ እዩ እቲ ዝስማዓካ ግን ኤርትራዊ ምዃንካ እንተፈሊጦም ገንዘብ ይሓቱኻ ኣብ ልዕሊኻ ናይ ንዕቐት ናይ እንታይ ከይግብር እዩ ዝዓይነቱ የርእኻ ሶማል እንተኾይኖም ግን ከም ደቂ ዜጋ እኳ ደኣ ልዕሊኦም ይፈርሕዎም ኣብ ገለገለ እውን ንዓና ሶማል መሲልናዮም ክንደይ ሸለል ዝበሉና ኣለዉ ዝሕዝን እዩ ክንዲ በቲ ብዙሕ ጸጋታት ዘለዎ መንነት ኤርትራዊ ክንዲ ንኸብር ንኾርዕ ክንናዓቕ እቲ ኣርእስቲ ክንፈርሕ ገለ ኣይኮነን እንታይ ደኣ እታ ዝርከባ ዘይውርዘይቲ ሰይተቦ ዝብልዋ መሰል ንኽሕለወልና እዩ ሰብ ከኣ ከምቲ ኩሉ ብሰብኣውነት ንሰብ ዝኽብር ገለገለ ዝገርም ሰብ ክድፈር ከም ዝኽእል ምስ ረኣኻዮ እዩ ዘኽብረካ ሓባር ክረብሓሉ ንዝኽእል እንታይ ገደሰኒ ወላ ክፍል ኣቢለ ጉዳይ ኣሳሊጠ ዘይከይድ ንመን ኣሚነያ ኣብ ዝኽዛረብ ወዘተ ኣይትበል ቅድም ንውሽጥኻ የሚንካ ንውልቅኻ ተበገስ እቲ ኸማኻ በዓል ሕልና ኸኣ ክስዕበካዩ እንታይ ገደሰኒ እንትብል እንተኾንካ ግን ወዮ እንታይ ገደሰኒኸ ክግድሳ ድዩ ውዒላ ሓዲራ ኣብ ነብስኻ ከየገደሳ ክትበጽሕ ምዃና ዘይምዝንጋዕ ድሕረይ ሳዕሪ ኣይትብቆላ ኢልካ ዝገደፍካዮ ነገር ኣብ ቅድሜኻ እሾኽ ከይጸንሓካ ሓደ ሰብ ቅድም ንነብሱ ንሕልውንኡ ዝገብር ኣነ ስለ ዝተዛረብኩ ክጽላእ ንስኻ ርኢኻ ከም ዘይረኣኻ ሱቕ ስለ ዝበልካ ጸግአናይ ሓላፍነት ሒዙ ዘሎ ስለ ዝኾንካ ክትፍቶ እዚ ካብ ሓደ ነብሱ ዘይኣምን ሰብ ኢኻ ትጽበዮ ስለዚ ካብ ነብሰይ ጀሚርካ ንነገራት ብዝከኣለና እናተቓለስና ንኺድ ካልእ ኣብ መወዳእታ ክዝረበሉ ዘለዎ ጉዳይ ገንዘብ እዩ ገንዘብ ባዕልኻ ዋጋ ምስሃብካዮ እዩ ዓስቢ ዋግኡ ነገራት ዝዕርየልካ ዋግኡ ዘርእየካ ኣብዚ ግን ኣብ ኣተሓሕዛና ጸገም ኣለና ቀዳማይ ክንቀይሮ ዘለና ነዚ ናይ ጓንዳ ገንዘብ ማለት ሽሊንግ ብኣሽሓት ስለ ዝቝጸር ንሕና እውን ከምኡ ዓይነት ኣጸዋውዓ ስለ ዘይለመድና ብቕርሺና ንጽውዖ ምጽዋዕ ጥራይ ከይኣክል ኣብ ገለ ኣጋጣሚታት እውን ንሓስቦን ከነናእሶ ንርአ ኢና እዚ ግን ጌጋዩ ርሑቕ ከይከድና እታ 20,000 ሽሊንግ ንሕና 20 ቅርሺ ንብላ ወላ እውን በቲ ሕጂ ኣብ ሃገርና ዘሎ ሸርፊ እንተመዛዚናያ 20 ቅርሺ ዘይኮነት ከባቢ ልዕሊ 100 ናቕፋያ እዛ 20 ቅርሺ ንብላ ልዕሊ 100 ናቕፋ ዝኾነት ከመይ ዋጋ ከም ዝነበራ ንዘክር እዞም ዩጋንዳውያን ብኸመይ ይነብሩ ንሪኦም ኣለና ምናልባት እቲ ንሕና ንምገቦ መግብታት ምዝ ናይ ዝዓዲ ሓደ ስለ ዘይኮነ ብዋጋ ክብር ስለ ዝበለ ክኸውን ይኽእል ኮይኑ ግን ንገንዘብ ዋጋ ክንህቦ ከም ዘለናይ ንዘንግዕ እቲ ካልእ ዓቢ ጉዳይ ናይ ፖሊስ እዩ ኣብ ከተማ ይኹን ኣብ ከባቢና ኣብ ንወጻሉ ኤርትራውያን ምዃንና እንተፈሊጦም ካብ ርሑቕ መጺኦም ምንቀሳቐሲ ዝሓቱና እዚ ኸኣ መንቀሳቐሲ ዘይብልና ክንጸንሕ እሞ ረሲት ዘይብሉ ገንዘብ ክንከፍሎም ብዝብል እምበር እቲ ናትና ጽቡቕ ኣፍሪቃዊ ቆርበት ንግብረ ሽባራውያን ዝመስል ኮይኑ ይኮነን ስለዚ መንቀሳቐሲ ይሃልወና ኣይሃልወና ክንከፍል ከም ዘይንኽእል ንመኽፈሊ ዝኸውን ዓቕሚ ከም ዘይብልና ትርሪልና ክንእምኖም ኣለና እቲ ዓብ ጸገም ኣለዎም ዝብል ናይ ገንዘብ እምነት ስለ ዘለዎም እዩ ኣብ መዛዘሚ ካብ እቲ ጽቡቕ ከም ዘለዎ ክቕጽል እቲ ክእረም ዘለዎ ነገራት ኢኻ ኣብ ዝኾነ ቀዲምካ ትዛረበሉ ምኽንያቱ ጽቡቕ ኣብ ዘለዎ ክጸንሕ ይኽእል እዩ እንተቲ ክእረም ዘለዎ ነገር ኣብ ዘለዎ ግዲፍካየ ግን ኣእላፍ ጌጋታት ይወሊዱ ዝሓድር እንታይ ንምባሌ እቶም ክንቆፉ ዘለዎም ኣቐዲምንዮም እምበር ውሕዳት ዘይበሃሉ ንህዝቦም ዝሓልዩ ዜጋታቶም ተኣሲሮም ድዮም ዝኾነ ጉዳይ ኣጋጢምዎም ከይተሓለሉ ዝሰርሑ ሕልንኦም ከፊሎም ዝሓድር ቁኑዓት ዜጋታት ኣለዉ ነዚኦም ከኣ ልባዊ ምስጋናና ይብጻሓዮም እቲ ውዕለቱ ዘይርስዕ ህዝቢ ጽባሕ ንግሆ ክብሪ ክህቦም እዩ እንተቶም ቀዳምነት ገንዘብ ዝሰርዑ ግን ናብ ልቦም ተመሊሶም ጉዳዮም ከይባእሰ ህዝቦም ዝረብሕሉ መንገዲ ኸናድዩ ልክዕ ከም ስድሮኦም ጊሮም ተገልገልቲ ዜጋታቶም ከፍቅሩ በዝጋጣሚ ይጽውዕ ሓቂዩ እዝንና ጽቡቕና ረሓቓ ካብ ዝመጽእ መንፈስና ረጋእት ሲእናሉ ከም ዘለና ኮይኑ ግን ንሕና ምስ ጸገማት ክንማሳሰል ዘይኮነ ንሽግራትና ክንስዕሪና ተፈጢርና ካብ ዝሓልፍ ሕማቕ ግብሪ ንዘይሓልፍ ሰናይ ነገር እንተደኣ ፂዒርና
بوشطاوي منفسنا مدرن سماين حدا زيكونالو مغنيات يلن ኤርትራ ትባሃል ሃገር እምበር ስደት ትባሃል ሃገር ስለዘይብልና ጸገማትና ኣብዘለናዮ ኣብ ግዜኡ ክፍተሓልና ብምሕሳብ እምበር ፈቲና ዝተቀበልናዮ ናይ ስደት ህይወት ይብልናን ብፍላይ እዞም ኣብ ሊብያ ዘለው ኣሕዋትና ብሓፈሻ ኣብ ዝተፈላለዩ ቤት ማእሰርትን ኣብ ሕማቕ ቦታ ንዘለው ካብ ዘለዎ መዋጽኦ ፍጠረሎም ኣብ ጸሎትና ድማ ንዘክሮም ኣብዛ እስኪ ንሕሰበሉ እትብል መደብ ሓሲብና ጥራይ ሱቕ ክንብል ዘይኮነ መሰረታዊ ለውጢ ዝኾነና ንርከብ حساب بزي تكبار كنتو سلازخونه زخبركم سماعتي نارا بروس انترتينمنت نايلومي مدبي ابزازي ملكم ابزغصل بخالق تحستو يرخبنا ترجم زلو حساب دليتن بزي تكبار كنتو خوينو خيترف اب تكبارنوتن اسعار بروخ قنا نخلنا